ክቡራት ተኸታተልቲ፣ ኣብ ዝሓለፈ እዋን ብዛዕባ ሰልፍ ዲፈንስ ወይ ድማ ነብሰ ምክልኻል ዝብል ኣርእስቲ ትንክፍ ኣቢልናዮ። ኣብቲ ሽዑ እዋን ከዓ ብዙሓት ተኸታተልቲ ነዛ ቻነል ብዛዕባ ነብሰ ምክልኻል ኣስፍሕ ኣቢልካ መደብ ኣምፃእና ኢልኩም ስለዝሓተትኩም፣ ሎም መዓልቲ ስፍሕ ዝበለ ብዛዕባ ሰልፍ ዲፈንስ ዝብል ኣርእስቲ ሒዘ ዝመፃኹ መደብ ኣሎ። ሰናይ ምክትታል። ብካናዳ ሰልፍ ዲፈንስ ወይ ድማ ነብስኻ ምክልኻል ፍቁድ ዝኾነ እዩ። ሓደ ንነብስኻ ካብ ብሂወት ከተውፅኣ፣ ካልኣይ ኣብ ዝኾነ ይኹን ሓደጋ ኣብ ነብስኻ ንኸይውዕል፣ ሳልሳይ ከዓ ካብቲ ሓደጋ ነብስኻ ኣውፂኻ ሴፍቲ ንክትመርፅ ዝብል ኣይድያ እዩ። እንተኾነ ግን ሰልፍ ዲፈንስ ዋላ እኳ ሊጋል ናትካ ራይት እንተኾነ ወይ መሰል እንተኾነ፣ ብኸመይ ንነብስኻ ትከላኸለላ ወይ ድማ እንታይ ዓይነት ፎርስ፣ እንታይ ዓይነት ሓይሊ ተጠቒምካ ንነብስኻ ክትከላኸል ትጥቀም ኣለኻ ዓብ ሕቶ እዩ። ስለዚ ኣብ ሰልፍ ዲፈንስ ክንፈልጠን ዘለና ሓሙሽተ ኣገደስቲ ነጥብታት ብቀዳመይቲ ክንጅምር። ብመጀመርታ ተሰሪዓ ዘላ ኣብ ነብሰ ምክልኻል ትብል ኣርእስቲ ሪዝናብል ግራውንድ ወይ ድማ ንስኻሲ ነብሰይ ይከላኸል ኣለኹ ኢልካ ክትኣምን ከለኻ እንታይ ዓይነት፣ ካብ ምንታይ ተበጊስካ ኢኻ? እንታይ ዓይነት ነብስኻ ደፍርህሲ እንታይ ኣለካ? ኣብ ነብስኻስ እንታይ ግራውንድ ኣሎ ደፍርሓካ? ሪዝናብል ግራውንድ ክብሉ እዮም ዝገልፁ። ንኣብነት ሓደ ሰብ ካራ ሒዙ መፀካ ስለ ዘሎ ዲኻ? ወይ ኣነ ክቐትለካ ኢሉ ዝዛረብ ስለ ዘሎ ዲኻ? ወይሲ ዝኾነ ጠበንጃ ሒዙ ትሬት ኣብ ልዕሊኻ ምፍራህ ገብር ስለ ዘሎ ድዩ? እንታይ እዩ እቲ ምኽንያት ናይ ሰልፍ ዲፈንስ ወይ ነብሰይ ይከላኸል ኣለኹ ዘብለካ ማለት እዩ? ብፍላይ ኣብ ቤት ፍርዲ እንተ ቀሪብካ ሪዝናብል ግራውንድ ድዩ ወይ ድማ እቲ ምኽንያት ሲ ቅቡል ድዩ ዝብል ሕቶ ይለዓል ማለት እዩ። ዝመዝገብክዎ ኣሎ ናይ ሰልፍ ዲፈንስ ኣብ ካናዳ ፅሒፈ ኣለኹ። In Canada, self-defense is a legal justification for using force, including deadly force if necessary. ኣብ ካናዳ ነብስኻ ንክትከላኸል ፍቁድ እዩ። ሰልፍ ዲፈንስ ነብስኻስ ክትከላኸላስ ፍቁድ እዩ። ዋላ እውን ኣብ ሓደጋ ነቲ ንዓኻ ከጥፍኣካ ወይ ክቐትለካ መፂኡ ዘሎ፣ ሓደጋ ልዕልኻ ከስዕብ መፂኡ ዘሎ ሰብ ብዴድሊ ፎርስ ወይ ድማ ከቢድ ሓይሊ ተጠቒምካ ክትከላኸላ ነብስኻስ ፍቁድ እዩ። To protect oneself፣ ንዓኻ ንክትከላኸል፣ ከምኡ እውን ንኻልኦት ኣብ ጎንኻ ዘለዉ ክትከላኸለሎም ማለት እዩ። Section 34 of Criminal Code outlines the principle of self-defense. ቀጥዒ 34 ኣብ ናይ ክሪሚናል ኮድ ብልክዕ ዝገልፆ ናይ ነብሰ ምክልኻል ዝብል ኣሎ። ኣብኡ ካብ ልክዕ እንታይ ኢሉ ይገልፅ? እቲ ንስኻ ትጥቀመሉ ዘለኻ ፎርስ ወይ ድማ ሓይሊ reasonable for the circumstance and intended to defend against an imminent threat. ሓደ ቅቡል ዝኾነ ነብሰ ምክልኻል ትገብር ኣለካ። ካልኣይ ከዓ እቲ ኣባኻ ኣብ ልዕሊኻ ገጢሙ ዘሎ ሓደጋሲ ብልክዕ ሓደጋ ከስዕብ ከም ዝኽእል እንተኣሚን፣ ልክዕ ሓደ ሰብ በቲ ርሑቕ ኮይኑ ንዓኻ ከጥፍኣካ ኢልካ ርሑቕ ኣሎ፣ ከረኸበካ ኣይክእልን እዩ፣ ብዝኾነ ይኹን ምክንያት ከራኸበልካ ኣይክእልን እዩ። ኣብ ቅድሚ ሽጉጥ ኣይሓዘን፣ ካራ ኣይሓዘን፣ ኩሉ ሓንቲ እውን ዌፐን የብሉ፣ ብኣፉ ጥራይ ተዛሪቡ ወይ ቆልዓ በቲ ኮይኑ ኣነ ከጥፍኣካ ኢልካ ከድካ ንዑ ተቐቲልካዮ ወይ ተሃሲኻዮ ቅቡል ኣይኮነን። ምክንያቱ ብልክዕ ሲ ሪዝናብል ዝኾነ ምክንያታዊ፣ ሕጂ እታ ምክንያታዊ ኣይኮነን ዘብለን ዘሎ እንታይ እዩ? ብልክዕ ቆልዓ እዩ፣ ርሑቕ ኣሎ፣ እቲ ኩነታት ርኢኻ ክኾን ኣሎ፣ እቲ ሰርከምስታንስ ኣበየናይ ህሞሙት ኣለኻ ዝብል ሕቶ ኣብ ካናዳ ይለዓል እዩ። እወ ናይ ነብሰ ምክልኻል ዝብል ኣርእስቲ ኣብ ካናዳ ኣዝዩ ዓቢ ዝኾነ ርእስቲ እዩ። ብዙሕ ቀጥታት እዩ ከዓ ዘሎ። ካልኣይቲ ኢለ ሕጃ ዘለኹ ናይ ዲፈንሲቭ ፐርፐስ ግድን ንነብሰ ምክልኻል ክኾን ኣለዎ። That's why ካብ ልክዕ ፅሒፈ እየ ዘለኹ። እታ ካልኣይቲ እንታይ እያ ትብል? The act of using force must be the purpose of defending or protecting oneself or another. እዚ ነብሰ ምክልኻል ትብሎ ዘለኻ ድማ ሰልፍ ዲፈንስ ካብ ሽሙ ነብሰ ምክልኻል ማለት እዩ። ብልክዕ ከዓ ንነብስኻ ንምክልኻል ክኾን ኣለዎ፣ ንኸተጥቃዕ ክኾን የብሉን። ንነብሰ ምክልኻል፣ it must be for defensive purposes. ኣብ ሕጊ ምስ ቀረብካ እዚ ትገብሮ ዘለኻስ ምኽንያታዊ ድሎም ክሓቱኻ እዮም። ማስ ንሰልፍ ዲፈንስ ዲኻ ትገብሮ ዘለኻ ወይስ ንኸተጥቅዕ ኢልካ ኢኻ ትገብሮ ዘለኻ? እታ ዝኸኣለ ሳልሰይቲ ሒዝያ መፅእ ዘለኹ ከዓ ሪዝናብል ፎርስ። እታ ቀዳመይቲ ሪዝናብል ግራውንድ፣ እታ ሳልሰይቲ ከዓ ሪዝናብል። ንስኻ ሕጂ the force used must be reasonable in the circumstance, considering factors like nature of the threat, availability of other means, the role of a person in the incident and any weapons used. ኣብዚ እስኻ ንነብስኻ ንኽትከላኸል ትጥቀመሉ ዘለኻ ሓይሊ፣ ንኣብነት ሓደ ሰብ ንዓኻ ከጥቅዓካ መፂኡ ኢዱ ጥውይ ኣቢልካ ፀፊዕካ ተኣሊኻዮ፣ መጥቃዕቲ መፂእካ ኣሎ፣ ኢዱ ጥውይ ኣቢልካ ፀፊዕካ ተኣሊኻዮ፣ እቲ ሰብ ሽዑ ናትካ ፀፊዒት ወይ ርጊሕት ርእዩ ገፁ ጠውዩ እንተ ናብ ካልእ ክኸይድ ጀሚሩ፣ እስኻ ንዑ ክትሃርም እምኒ ዲኻ ዝኾነ ዓይነት ዌፐን ኣልዒልካ ክትሃርሞ ተመፂኻ ንስኻ ተሓታቲ። ምክንያቱ እቲ ሓደጋ ኣብ ልዕሊኻ የለን። ኦልሬዲ ኣሊኻ ኢኻ። ሪዝናብል ፎርስ፣ እቲ ዘድሊ ሓይሊ ተጠቒምካስ ኣሊኻ ኢኻ። ነብስኻ ዝተኸላኸልካ ኢኻ። ካብኡ እቲ ሰብ መንገዱ ቀፂሉ ምስ ከደ ተመሊስካ ንስኻ ንዑ እንዳጎየኻ ክትሃርሞ ትኸይድ ተለኻ እዚ ምኽንያታዊ ኣይኮነን። That's why ከዓ መብዛሕትና ኣብ ካናዳ ካብ ንሪኦ እዞም ሆምለስ ማለት እዩ እንተሪኢኹሞ ኣብ ዝኾነ ቦታ እዮም ዝዛረቡኻ፣ ኣብ ዝኾነ እዮም ዝለኽፉኻ። ግን ሓሽሽ ድዮም ድራግ ድዮም መስተ ድዮም ሰትዮም ኣለዉ። ምስ ዝሰኸረ ሰብ፣ ምስ ሃይ ደሎ ሰብ፣ ሃይ ኣብ ካልእ ዓለም ደሎ ሃሉሲኔት ዝገብር ዘሎ ኩነታት ዓለም ምስኡ ዘሎ እንደየለን ከመዛዝን ዘይክእል ሰብ ቤናይ መነፅር ኢኻ ክትካታዕ ወይ እዚ ክትብል? እቲ ሰብ የለን። He's under influence ኣሎ፣ ኣብ ፅልዋ ናይ ዝኾነ ድራግ ሓሽሽ ኣሎ። ስለዚ ሓንሳእ ገለ ኢልካ ሄይ ታለ ኢልካዮ እንድሕር ደኣ ተኣልዩ ተወዲኣ እያ። መሊስካ ካብ መንገድኻ ወፂኻ ተውሲጥካዮ ግን ብዓይኒ ሕጊ ንስኻ ኢኻ ገበነኛ። ሕጊ ካናዳ ኣብ ሰልፍ ዲፈንስ ብጣዕሚ እዩ ሰንሲቲቭ። ነዚ ኢለ ከዓ ደዳለኽዎ ቪድዮ ኣሎ ክትርእይዎ ኢኹም። ከም ስርዓት ከም ዓቢ ርእስቲ ብዙሓት ጠበቃታትን ከምኡ እውን ሲቪልያን ሰባት ጀስት ካናዳውያን ከም ምዃኖም መንፅር ተኣኪቦም ብዛዕባ እዚ ርእስቲ ኣብ ኦንታሪዮ ዘጋጠመ ጉዳይ ነይሩ። ሓደ ሓሽሽ ዝወሰደ ሰብ ድኳን ይኣቱ። ድኳን ምስ ኣተወ ኣብቲ ድኳን ነቲ በዓል ድኳን እዚ ባት ምሽ ኣለዎ ናይ ቤስቦል መፃወቲ ብገይሩ ህርም ከብሎ ሕዝ ኣቢልዎ። ሕዝ ምስ ኣበሎ እቲ ካስተመር ኣብኡ ዝነበረ ከዓ መፂኡ ይሕዞ፣ ይከላኸለሉ ማለት እዩ። ኣብዚ ሰሓቦ ክተቶ ይኸውን እኹል ሓይሊ ተጠቒሞም ካብቲ ድኳን ጎቲቶም ይውፅዎ ነቲ ሰብ ማለት እዩ። ነቲ ክሃርሞም ክሃስዮም መፂኡ ነበረ። ደፊኦም ምስ ኣውፅዎ መንጢሎሞ እዮም ካታ ኣባት እታ መህረሚት ማለት እዩ ናይ ቤስቦል። እዚ ሰብ እዚ ገፁ ጠውዩ ይኸይድ ኣሎ ማለት እዩ። ተሰጒጉ ወፂኡ። ኦልሬዲ ኣብ ሓሽሽ እዩ ነይሩ፣ ሓሽሽ ዝወሰደ ሰብ ተጠውዩ ከይዱ። እናኸደ ከሎ ግን ወዲ እኮ እዩ። ኣይ በቃ ካብዚ እኒኦ ሓደጋ ኣይኮነን። እቲ በዓል ድኳን ግን ሕርቃን ነይርዎ፣ ነድሪ ነይርዎ። ኢንተርናሽናል ስቱደንት ከዓ ነይሩ ብዛ ዓዲ፣ ሓድሽ እዩ ብዛ ዓዲ ማለት እዩ። በቲ ባት ገይሩ ነቲ ሆምለስ እንዳኸደ ከሎ ሕቑ ሰሊቖ፣ ሕጂ ሕቑ ሃሪምዎ። ካልኣይ ግዜ ከዓ እንደገና በቲ ባት ገይሩ ብርእሱ ሃሪምዎ። ኣጋጣሚ ሕማቕ ዕድል ኮይኑ እዚ ሰብ እዚ ብርእሱ ስለ ዝተሃረመ ኣብ መሬት ወዲቑ። ኣብ መሬት ወዲቑ። ብዛዕባ እዚኣ ንፅርቲ ኮይና ትስምዓኒ እንተኾነ ቪድዮ ሰሪሐ ስለ ዘለኹ ብልክዕ እታ ስቶሪ ፎሎ ክንገብራ ኢና። ምክንያቱ መብዛሕትኹም ካባይ ጀሚርካ ብዛዕባ ሰልፍ ዲፈንስ ብዙሕ ፍልጠት ኣይነበረንን ክሳብ ኣገዳሲ ኮይኑ ምስ ረኸብክዎ ግን ብልክዕ ሕጊ ካናዳ ተዘይፈሊጥካዮ ንስኻ ኢኻ ኣብ ተሓታትነት ትወድቕ። ሕጊ ደይ ምፍላጥካ ከዓ ካብቲ ገበን ነፃ ትኸውን ማለት ኣይኮነን። Just because you don't know the law, you're not free from the crime. You must know the law. ብፍላይ ኣብ ነብሰ ምክልኻል ትራፊክ መፂእካ ከሎ እንታይ ትብል? ብዙሕ ብዙሕ ኣሎ ምስ ሕጊ ደራኽበና ንዓና። ብፍላይ ኣብዚ ትራፊክ መፂእካስ እንታይ ትብል? እንታይ ይመሰልካ? ንስኻስ መሰልካ ክትፈልጥ ፅቡቅ እዩ። ከም ተወሳኺ ክኾነና license and registration ክብሉካ ከለዉ ኣብ ካናዳ ትዎም ኢኻ። ኣብ ኣሜሪካ you have the right to remain silent ዝብል ኣሎ። እታ ወረቐት ጥራይ ሂብካ you can keep quiet. I plead the fifth ትብል ማለት እዩ። Which means ስቕ ትብል። እዚ ብኣሜሪካ እዩ። ኣብ ካናዳ እዚ ናንሰንስ ኣይትፈትንዎ። I plead the fifth ገለ ሕጊ ናበ በይኑ እዩ። ሕጊ ንፍለጦ። ናይ ኣሜሪካ ሙቪ ናይ ሆሊውድ ሙቪ ኣብ ሪያሊቲ ኣይሰርሕን እዩ። ኦኬ፣ መብዛሕትኡ ግዜ ከዓ ካሜራ ኣለዎም። ሶ እቲ ናትካ መልስታት ንዓኻ ኣብ ገበን ደእቱ ዘረባ ክትዛረብ የብልካን። ኦፍ ኮርስ እዚ ከም ቅቡል ነገር እዩ። እንድሕር ደኣ ንዓኻ ይሃስየካ እዩ ድብል ኮንካ እታ ላይሰንስ ሬጅስትሬሽን ሂብካ ስቕ ትብል። ብተወሳኺ ኮነና ኣነ ጠበቃ ኣይኮንኩን፣ ሎየር ኣይኮንኩን፣ ናትኩም ጠበቃ ኣይኮንኩን። እዚ ዝበኩም ዘለኹ ሓበሬታ ንሓበሬታ ንክኾነና ኢለ ካብ ዝገበርክዎ ሪሰርችን ኣፍልጦ ንክኾነና። ምክንያቱ ህዝብና ብፍላይ ኣብዚ ሊጋሊቲ ብዙሕ ኣፍልጦ የብሉን። ትፈልጡ ሰባት ኣለኹም ከዓ ንገሩና። ምክንያቱ ብዙሕ ኣብ ሶሻል ሚድያ ይርኢ፣ ዋላ ኣብቲ ርእይቶ ድመፀኒ ኣብዚ ርእስቲ እዚ ብዙሕ ጋብ ደሎ ኮይኑ ይስምዓኒ። ኣብ መንጎ ሕጊ ካናዳን ኣብ መንጎና ዘሎ ኣፍልጦን እቲ ባህልና ሒዝና ንመፅእ ኣለና። ኣብቲ ሕጊ ኣፕላይ ንገብሮ ኣለና። ሕጂ ከምኡ ኣይሰርሕን እዩ። በቲ ሕጊ ናይዚ ዓዲ፣ በቲ ሕጊ ናይዚ ዓዲ ኢኻ ትኸይድ። እቲ ባህሊ ኣብ ባህሊ ናቱ ቦታ ኣለዎ፣ ሕጊ ከዓ ሕጊ እዩ። ብዝኾነ ሻድሸይቲ ነጥቢ ዝሓዝኳላ ናብኣ ንቐፅል። No duty to retreat. In most circumstances, Canadian law does not require an individual to retreat before using force in self-defense. መብዛሕትኡ ግዜ እቲ ሓደጋ ኣብ ልዕሊኻ ድመፅእ ዘሎ ክትከላኸል መሰል ኣለካ። ነብስኻ ክትከላኸልስ መሰል ኣለካ። ግድን ግን ሓደጋ መፅእ ኣሎ እሞ ኖ ኖ ኣነ ኣይቃለስን ኢልካ ግድን ኣይኮንካን ክትሃድም ዘለካ። ቃለስ ትኽእል ተኾንካ ተቃለስ፣ ዘይትኽእል ተኾንካ ግን ትኸይድ። ትሃድም፣ ካብቲ ሓደጋ ትእለ፣ እሊ ነብስኻ ትኣለ ማለት። ግድን ኣይኮንካን ግን ሓደጋ ገብር ኣሎ እሞ ንሱ ከይሃስዮ ንውዒልካ ኮንካ ንሳይ ትብል። ኣሃስየካ ፍት እንተሎ ክትቃለስ ትኽእል ኢኻ፣ መሰልሳ ኣለካ ክትቃለስ። ነቲ ሓደጋ ግን ልክዕ ድሕሪ ኣስዒባ ትመጽእ ኣላ። ፕሮፖርሽናሊቲ ትብል ማለት። ንሱ ኸዓ እቲ ትጥቀመሉ ዘለኻ ሓይሊ ሲ መጠነኛ ክኸውን ኣለዎ። ከባድ ሕቶ እያ። እታ መጠነኛ ትብል፣ እቲ መጠን ሲ ብኸመይ ትዕቅኖ ዝብል ሕቶ ማለት እዩ። ዋላ እውን ንካናዳውያን ሕተትዋ። መጠን ዝበሃል ሲ ኸመይ እዩ? ኣየናይ እዩ እቲ መጠነኛ? ብኸመይ ከ ይዕቅኖ? ማለት ሲ ሓደጋ ይመጸካ ተሎ ብኸመይ ክትዕቅኖ ትኽእል እቲ መጠን ወይ ብኸመይ ፕሮፖርሽናል ዝኾነ ግቡእ ዝኾነ ግብረ መልሲ፣ ግቡእ ሲ ኣየናይ እዩ ዝብል ሕቶ ዝሓተትኩም ሕተቱ። እዚኣ እታ ግብእቲ ክብለካ ድኽእል ሰብ ልክዕ ምስቲ ህሞሙት ወይ ድማ ኩነታት ኣነጻጺርካ ጥራይ ኢኻ መልሲ ክትህብ ትኽእል እምበር ንኹሉ ሓንቲ መልሲ ትህቦን ኢኻ። ንኣብነት ሓደጋ ተመጺካ በሎ ኣይኮነን። እንታይ ከመይ እቲ ሓደጋ? ወዲ 40 ዓመት መንእሰይ ሰብኣይ፣ ይቕሬታ፣ ክሃርመካ ባት ሒዙ መጺኡ፣ ወዲ 6 ዓመት ባት ክሃርመካ መጺኡ፣ ንኽልቲኦም ብሓደ ዓይኒ ትሪኦም ኢኻ። እቲ ወዲ 6 ዓመት ሓደጋ ከስዕብ ኣይክእልን እዩ፣ ክትከላኸሎ ትኽእል ኢኻ፣ ቆልዓ እዩ፣ ወይ ወዲ 10 ዓመት። እቲ ወዲ 40 ዓመት ግን ክሃስየካ ክእል እዩ። ወዲ 40 ዓመት እዩ፣ ሓይሊ ኣለዎ፣ ቁመቱ ገለ። ፕሮፖርሽናሊቲ ይብልዎ እዚ ሕጂ። ሕጎም እዩ፣ ሕጊ ኣይኮነን ክነግረኩም ስለ ዘለኒ። ዋላ ኣነ ይገርመኒ እዩ። ማለት ሲ ሓደጋ ተመጺኡ ዲስኣርም ትገብሮ እምበር፣ ተሃስዮ እምበር፣ ስኻ ከምቲ ሃስየካ ድመጸ ድብል ኣተሓሳስባ ነይሩና። ኣነ ግን ከምኡ ኣይኮነን እቲ ሓቂ። ሓደጋ ኣብ ልዕሊኻ ከስዕብ ድመጸ፣ ነቲ ሓደጋ ጥራሕ ኢኻ ትከላኸል ዘለካ ስኻ። ንዕኡ ከይድካ ተሃስዮ ማለት ኣይኮነን። ኦኬ፣ መጠነኛ ድኾነ ወይ ድማ ፕሮፖርሽናል ድኾነ ሓይሊ ክትጥቀም። እዚኣ ክውስኻ ዝደሊ ነጥቢ ኣላ። ንሳ ኸኣ death or grievous bodily harm. While self-defense can justify the use of force that may cause death or grievous bodily harm, it's only justified if the person reasonably believes that their own safety and survival depends on it. ሕጂ እዚ ንገብሮ ዘለና ነብሰ ምክልኻል፣ ነብስኻ ክትከላኸል ክትብል ሓደ ሰብ ኣብ ልዕሊኻ ሓደጋ ክገብር ክቐትለካ መጺኡ እንተ ደኣ ሃሪምካዮ፣ ልክዕ እስኻ ትከላኸል እንድሕር ደኣ ሃሪምካዮ፣ እሞ ኸዓ በቲ እስኻ ትከላኸል ድሃረምካዮ፣ ነብስኻ ተድሕን ድሃረምካዮ፣ እቲ ሰብ እቲ ኣብኡ ደስዓብካዮ ሓደጋ ንዕኡ ኣብ ከቢድ ኩነታት ወይ ድማ ናብ ሞት ደብጽሕ ሓደጋ እንተኾይኑ፣ እሞ ኸዓ ብልክዕ ነብስኻ ክትከላኸል እንተ ደኣ ፈጺምካዮ ኾንካ፣ መሰልካ እዩ ንክትከላኸል። ኣብ ሕግስ ኣይትሕተትን ኢኻ። እዚ ግን ብልክዕ ንዓኻ ክቐትለካ መጺኡ፣ ተኸላኺልካ ክትሃርም ክትብል፣ ነብስኻ ተድሕን ክትብል፣ ንዲፈንስ ክትብል፣ ንክትከላኸል ክትብል ተቐቲልካዮ እዩ ድብል ዘሎ። እስኻ ተሓታትነት የብልካን። እዚ ኣብ ልክዕ ክጽሕፋ እየ። እንተኾነ ግን ክትከላኸል ክትብል ተሃሪምካዮ፣ ድሓር ንሱ በቲ ከይዱ ከሎ፣ ኣርሒቑ ከሎ፣ ከይድካ እምኒ ልዒልካ ዲኻ ገለ ዲኻ ክትሃርሞ እንተኸድካ፣ ካብ መንገድኻ ወጺኻ ንክትቀትሎ ትኸይድ ተለኻ ግን ማንስላተር ይበሃል፣ ወይ ድማ ቀቲልካ ሰብ ይበሃል። እቲ ፍልልይሲ ብጣዕሚ እዩ ጸቢብ፣ ብፍላይ ኣብ ነብሰ ምክልኻል ኣብ ካናዳ። ከምኡውን ፕራይም ሚኒስተር ናይ ካናዳ ነበር ማለት እዩ፣ ጃስቲን ትሩዶ፣ ሓደ እዋን ኮንትሮቨርሻል ዝኾነ ብዛዕባ ሽጉጥ ተዛሪቡ ነይሩ። እሱ ኸዓ ንነብሰ ምክልኻልካ ሽጉጥ ክትገዝእ ኣይፍቀድካን እዩ ካናዳ። ንነብሰ ምክልኻልካ ሽጉጥ ክትገዝእ ኣብ ካናዳ ኣይፍቀድካን እዩ። ክትሃንድ፣ ሃንት ክትገር ማለት እዩ። ሃዳኒ እንተ ደኣ ኾንካ ክትሃድን ኢልካ እንስሳ ክትሃድን ዲኻ ወይ ድማ ኣብ ዝኾነ ፕራክቲስ ክትገብር ናይ ዝኾነ እንተ ደኣ ገዚእካዮ፣ እወ። ንሰብ መከላኸሊ ኢልካ፣ ንሰልፍ ዲፈንስ ኢልካ ሽጉጥ ክትገዝእ ግን ኣይፍቀድን እዩ ካናዳ። ኮታ መብዛሕትኡ ግዜ ኣብ ካናዳ ሽጉጥ ክትገዝእ እውን ከቢድ እዩ። ኦልሞስት ኢሊጋል እዩ ፋየር ኣርምስ ኣብ ካናዳ መብዛሕትኡ ቦታታት ማለት እዩ። መብዛሕትኡ ፕሮቪንሳት፣ ፕሮቪንስ ነናተን ሕጊ ኣለዎም። እንተኾነ ግን ንሰልፍ ዲፈንስ ኢልካ ሽጉጥ ክትገዝእ ኣይፍቀደካን። ኣገን፣ እዚ ዝበኩም ዘለኹ ሓበሬታ ተወሳኺ ንክኾነኩም እምበር፣ እዚ ኣነ ጠበቓ ኮይነ ኣይኮንኩን። ካብ ጠበቓ ክትረኽብዎ ጽቡቕ እዩ። እንተኾነ ግን ብዙሕ ርእየ እሞ ናይ ናትና ኤርትራውያን ቪድዮታት ብዛዕባ ሰልፍ ዲፈንስ ዝዛረቡ ሓደ የለን። እንተስ ሰኣን ሪሰርች ምግባር፣ እንተስ ጠበቓ ይዛረብ ኢልኩም ብዙሕ ኣይረኣኹን። ካብ ዝተመርኪስኩም ብዙሕ ናይ ጠበቓ ዘረባታት ክርኢ ኣነ ደስ ይብለኒ። ምክንያቱ ካብ ጠበቓ ዳይሬክት ክትረኽብዎ ስለ ትኽእሉ ማለት እዩ። እዚ ናተይ ሪሰርች ስለ ዝኾነ ኣብ ገለገለ እንተ ደኣ ሕቶ ኣለኩም፣ ርእይቶ ኣለኩም ወይ ገለ ኣለኩም ኣብ ኮመንት ክትጽሕፍዎ ትኽእሉ ኢኹም። ነብሰ ምክልኻል ግን ኣዝዩ ወሳኒ ኮይኑ ዝስምዓና ኣርእስቲ ኣነ። ኩላትና ኢና ኣብ ቲም ሆርተን ንኸይድ፣ ስታርባክስ ንኸይድ፣ ብፍላይ ኣብ ቲም ሆርተን ብዙሓት ኢና ንሪኦም ናይ ሓሽሽ ዝኾኑ ሰባት ኣብቲ ኣፍ ደገ መጺኦም ይላኸፉኻ፣ ኣብ ትሬን ስቴሽን ክትከይድ ከለኻ ይላኸፉኻ። ዋላ ሓንቲ ንስኻ ዝገበርካ የብልካን። ኣብ ባስ ስቴሽን ይላኸፉኻ፣ ኣብዚ 7-Eleven፣ ኣብዚ ዎልማርት ትኣቱ ከለኻ ኣብቲ ኣፍ ደገ ይላኸፉኻ። ሕጂ ይላኸፉኻ፣ እተን ኣዋልድ ይላኸፋኻ፣ እቶም ኣወዳት ይላኸፉኻ፣ እንታይ ትምልስ? መልሲ ናትካ ወሳኒ እዩ። ፕሮቮካቲቭ ዝኾነ፣ ፈታኒ ዝኾነ ዘረባ እዮም ዝዛረቡ። ብጣዕሚ ባዕለገ እዩ መልሓሶም። ግን ፈልጡ እዮም እቲ ሕጊ ልዕሌኻ ሶም። The moment ተንኪፍካዮም ንስኻ፣ እስኻ ትስሕና። ቢኮዝ እንታይ ገሊል ተዛሪብካ ሓደ ሰብ ሲ ይወት። ኣብ ልዕሊኻ እንታይ ሓደጋ ኣስዒቡ? እሶም ከዓ እቲ ሕጊ ፈልጡ እዮም። So unless ካሜራ ሃልዩ ተዛሪቦምኻ፣ ተዛሪብካዮም ትኸይድ። ካራ ሒዞም ትመጺኹም ካልእ ኣርእስቲ እዩ። ናይ ሕጊ ካራ ትብል፣ ኣስዒበ ከምጽኣ እየ። ኣብ ዝሓለፈ ከም ዝገለጽናዮ ብዛዕባ ፔፐር ስፕሬይ ተዛሪብና ነርና። ብዙሓት ሰባት ንፔፐር ስፕሬይ ንመከላኸሊ ኢልኩም ትገዝእዎ ሰባት ኣለዉ። ኣብ ካናዳ ፔፐር ስፕሬይ ፍቑድ ኣይኮነን፣ ሕጋዊ ኣይኮነን። ፔፐር ስፕሬይ ተጠቒምካ ንሰብ ክትከላኸል ኢልካ፣ እዚ ኣብ ርእሰይ ሓደጋ ከስዕብ ኢልካ ፔፐር ስፕሬይ ሒዝካ ጸኒሕካ ኢሊጋል እዩ። ንምንታይ ፔፐር ስፕሬይ ሒዝካ ኢሎም እዮም ንዓኻ እቲ ሕጊ ድሓተካ። ስለዚ ፔፐር ስፕሬይ ኢሊጋል እዩ ኣብ ካናዳ። ፔፐር ስፕሬይ ኣይትጠቐሙሉ፣ ንሰልፍ ዲፈንስ ኢልኩም ኣይትግዝእዎ። ንቤር ድቢ እንተመጺኩም ግን ድቢ ክትመጸኩም ትኽእሉ፣ ኣብ በረኻታት ትኸዱ ኣለኹም ማለት እዩ። በረኻታት ከዓ፣ I don't know፣ ንምንታይ ትኸዱ? Anyway፣ ንምንታይ ትኸዱ ንዓኹም ይምልከት። ግን በረኻታት ትኸይድ ተዘይሃለኻ፣ ድቢ ይመጽእ ኢልካ ትፈርሕ ተዘይሃለኻ፣ ንሰብ መከላኸሊ ክኾነኒ ፔፐር ስፕሬይ ክገዝእ ተልኩም ኣይፍቑድን እዩ ሕጊ፣ ብዓይኒ ሕጊ። ኣብ መጨረሻ፣ ብዛዕባ ሕጊ ክንዛረብ ተኾና፣ ናይ ካናዳ ሕጊ ብከመይ ይሰርሕ መስለኩም? ኣብ ነብሰ ምክልኻል ካብ ዝርድእኒ ኣነ፣ ብሕጽር ዝበለ ማለት እዩ። ንስኻ ነብስኻ ትከላኸል መሰል ኣለካ። እንተኾነ ግን እቲ ነብስኻ ክትከላኸለሉ ትጥቀመሉ ዘለኻ ሓይሊ ነቲ ሓደ ሰብ ከዓ ክቐትል ከም ዘይክእል ገይሮም እዮም ዝሰርሕዎ። So ፕሮፖርሽናል ዝኾነ መጠነኛ ምስቲ ኩነታት፣ እቲ ሰርከምስታንስ እንታይ የጋጥም ኣሎ እቲ ኩነታት ሪኦም፣ ዕድመ ይሓትት፣ ጾታ ይሓትት፣ ኩነታት፣ what's happening፣ እንታይ እቲ ሲቹዌሽን ነይሩ፣ ከመይ እቲ ኩነታት ነይሩ። ተኺኢልካስ እንታይ ይብሉኻ? እንተ ደኣ ሓደ ንዓኻ ክፋርሃካ ጀሚሩ፣ 911 ደውል ይብሉኻ። ካብ ንስኻ ኢንጌጅ ክትገብር፣ ኣብኡ ኣቲኻ ክትቃለስ ክትፍትን። ረዲኩምኒ? እቶም 911 ፖሊስ ምስኦም ዲል ክገብሩ ምስቲ ኩነታት እዮም ዝብሉኻ። ስለዚ እዘን ገልጸልኩም ጽናሕኩ ናይ ነብሰ ምክልኻል፣ ብሕጽር ዝበለ ከመይ ይመስል ዝብል እዩ። ኣነ ሕጂ ክደግመልኩም ጠበቓ ኣይኮንኩን፣ ናትኩም ከዓ ጠበቓ ኣይኮንኩን። ኣነ ዘምጽኣልኩም ዘለኹ ግን ከም ሓበሬታ ክኾነና ኢለ እየ። I know ኣብቲ ኮመንት ብዙሕ ሕቶ ክህሉ እዩ። ጠበቓ ኮይነ ኣይኮንኩን፣ ፈሊጠ ኣይኮንኩን። እቲ ኣነ ዝጥቀመሉ ዘለኹ መምርሒታት ካብቲ ኣነ ዝፈለጥክዎ ሕግታት፣ ካብቲ ኣነ ዝጥቀመሉ ሕግታት፣ እሞ ከዓ ምስቲ ኣብቲ ኦንላይን ዘሎ ሕግታት፣ ከምኡ እውን ብዙሕ፣ ሓደ እዋን ንፖሊስ ሓቲተ ነይረ ናይ ሰልፍ ዲፈንስ። ዋላ እሶም መጠነኛ ዝኾነ ምስቲ ሰርከምስታንስ የብሉ። እዚ ግን ንዓይ ድሃቡኒ መልሲ እዩ። ኢንዲቪጁዋል ንስኹም ከዓ what can I do ኢልኩም ሕተቱ። While you're living in Canada, know the rules. ካብ ነበርኩም ኣብ ካናዳ ሕጊ ፍለጥዎ። ሕጊ ስለ ዘይፈለጥካ ካብ ገበን ነጻ ትኾን ማለት ኣይኮነን። እዚኣ ፍለጥዎ። I didn't know ተልካ፣ but that's the law። ስለዚ ክንፈልጦ ኣለና። ሕጂ ናብታ ቪድዮ ክንርኢ ኢና። ኣብታ ቪድዮ ብልክዕ፣ እቲ ዝበልኩም ዘጋጠመ ማለት እዩ፣ ኣብ ኦንታሪዮ ዘጋጠመ ብዛዕባ እዮም ክካትዑ። እቲ ክትዕ ኣገዳሲ ኮይኑ ስለ ዝስምዓኒ መጀመርታ ስቕ ኢልና እታ ክትዕ ክንሰምዓ ኢና። ሽዑ፣ ናተይ ርእይቶ ክህበኩም እየ። እንታይ ኸመስል እቲ ፍታሕ ክንገልጾ ኢና። ሰናይ ምክትታል። I'm Marissa Lennox. On today's show, we're talking personal safety. But before we unpack the legalities and strategies, we begin with a story that's made headlines this week. A young college student just trying to earn a living finds himself in a scary situation during a late night shift. What unfolds may challenge your understanding of self-defense in Canada. Take a look. It was 2:25 a.m. when the Peterborough Police Service arrived on the scene of a crime. Just 3 minutes earlier, a man was caught on surveillance footage standing outside a Circle K. When he enters the store, he pulls out a baseball bat. The store clerk had his back to the suspect, who then swung the bat, hitting the clerk in the back of the head. In a frenzy, the clerk grabs a hold of the bat, and another man rushes over to assist the store clerk. As the three men fight over control of the bat, they end up outside. The suspect then stumbles away but is followed by the clerk, who swings the bat and hits the man from behind. The suspect's name is Jonathan Troy Handel, a fentanyl addict with multiple criminal convictions. The store clerk, Tej Kalia, an international student from India. However, the police arrested and charged Tej with aggravated assault, and in doing so, have received international backlash. I feel like fear for my safety. Whatever I did, that was just a self-defense. to save my life first. There was a lot of wild accusations and comments that would suggest that somehow our officers had done something wrong. I can tell you categorically, because I've seen the video, the right choice and the right decision was made. But Tez's defense lawyer disagrees. At a jury trial, 12 people are going to see this video, and they're going to see that what the police are telling them happened did not happen. Well, I have the video on my phone, so let's see what people really think. Nope, yeah, bad. Once he took the weapon away, hitting him in the back of the head, he's running away. So then he's no longer a threat. He has his back turned to him. This gentleman should not be facing 14 years for defending himself. That is just all kinds of shades of wrong. So there you have it. That's what the people on the street had to say. Now, let's hear from the panel. Marissa, back to you. Thanks, RJ. Joining me now are experts from various fields to dissect the complexities of this and self-defense in our country. And I'll start with you, Michael, and we'll begin with that story. Why were these charges laid? I mean, that this Circle K clerk is facing 14 years behind bars when the guy who brought the bat, the perpetrator, isn't facing the same charges. The Circle K student wasn't acting in self-defense after a certain point. He should have, when the culprit left the store, he should have locked down the store. That's it. So were these charges warranted? Yes, these charges are warranted. He's not going to get the maximum you've referred to. That's just a maximum under the criminal code. But the police made the right decision to charge him. He used excessive force. He was no longer defending himself or the store. He was outright attacking the guy who had just attempted to rob him. But there's no time for reason in that moment. I mean, how was he supposed to know that this guy was no longer a threat once he left the store? Should have locked the door, called the police. At what point does it stop being self-defense? It stops being self-defense. I always use the analogy of using over the limit of your credit card. You have a credit card, you have the limit to use, and unfortunately, if you go over that limit, that's when it doesn't become self-defense anymore. And you're right, in the heat of the moment, it's really hard to, you know, would I have done the same thing? I don't know. Like, every situation is different, depending on so many different variables and factors and, you know, experience and age. You know, even he said he feared for his safety. No doubt he did. But at some point, yes, you need to stop. He's out of the store, the threat is gone. Stop. But it's hard to do that sometimes. It is, but he was no longer acting defensively. Once that guy was out of the store, that was it. If that same scenario had happened within the store, for example, the attack was ongoing within the store, maybe a different situation. But as soon as the guy left the store, that's no longer self-defense. He then became the aggressor. It's that simple. What does the law say about self-defense in Canada? When are Canadians permitted to use force to defend themselves? Right. Well, in Canada, we have the right to defend ourselves, our loved ones. We have the right to defend our property. But it's solely for the purpose of defense, defending yourself. You have to be reasonable. So a judge... Wait a minute, what's reasonable? What's reasonable is... Someone breaks into your home in the night. Right. Well, if it's a bunch of teenagers who break into your home, they don't have any weapons, and you go after them with a golf club, that's no longer reasonable. You're now using excessive force against those teenagers. But how are you supposed to know that they don't have any weapons? You don't, oftentimes you don't. And you're right, it's a very difficult situation. But you have to remember, at some point, a judge is going to scrutinize your behavior and what you did. And, you know, some of the questions a judge is going to ask, for example, what was the nature of the threat or force? How imminent was the threat? Did you have other options? Did you have to go at the person with a baseball bat or a golf club in that scenario? They will look at what other options were open to you, right?